ደጊምና ሰላም ዝኸበርኩም ሰማዕትና፣ ዕለታዊ ዜና እንሆ ብኣርእስታቱ ክፍልም። ኣብ ሰረጀቓን ጋላ ነፍሕን ተራ ኮም ኣብ ልምዓታዊ መደባት ንምዕዛዝ ርክብ ተኻይዱ። ኣብ ከተማ ከረን ምርጫ ደያኑ ኮማዊ ኣብያተ ፍርዲ ተኻይዱ። ኣብ ኬንያ ተፈርሽሑ ህይወት 48 ሰባት ዝቐዘፈ ዲጋ ካብ ሕጊ ወጻኢ ዝተሃንጸ ምዃኑ ተገሊጹ። ኣብ ቻይና ህይወት ልዕሊ 70,000 ሰባት ንዝቐዘፈ ሓደጋ ምንቅጥቃጥ ምድሪ ተዘኪሩ። ዝርዝሩ ይስዕብ። ኣብ ንኡሳን ዞባታት ሰረጀቓን ጋላ ነፍሕን ህዝባዊ ርክብ ብ9ን 10ን ግንቦት ተኻይዱ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ብዛዕባ ዝሰላሰሉን ንትግባረ ዝበጋገሱን ዘለዉ ናይ ልምዓት ንጥፈታት መብርሂ ክህብ እንከሎ፣ ሓለፍቲ ክፍልታት ጨናፍርን ድማ ንጉዳይ ጤሳ፣ መለሳ መሬት፣ ኣገልግሎታት ትምህርትን ጥዕናን ከምኡውን ትሕተ ቅርጽን ካልእን ዝምልከት ሓበሬታ ሂቦም። ኣብ መወዳእታ ተሳተፍቲ ንምዕዳል ጤሳ፣ ሕሩም ሕዛእቲ፣ ጉዳይ ተኻረይትን ኣካረይትን ዝምልከት ሕቶታት ከቕርቡ እንከለዉ፣ ኣመሓዳሪ ዞባ ማእከልን ዝምልከቶም ሓለፍትን ድማ መብርሂ ከም ዝሃቡ ወኪል ኤሪና ሓቢሩ። ኣብቲ ህዝባዊ ኣኼባታት ኣቦ ወንበር ህግደፍ ዞባ ማእከል ኣቶ ዮሱፍ ሳይቕ፣ ኣመሓደርቲ እተን ንኡሳን ዞባታት፣ ዋና ዳይሬክተራት ክፍልታት ህንጻዊ ልምዓት፣ ሕርሻን መሬትን፣ ሓለፍቲ ጨናፍራት ሚኒስትሪታት ጥዕናን ትምህርትን ከምኡውን ሓላፊ ፖሊስ ዞባ ማእከል ተሳቲፎም ነይሮም። ኣመሓዳሪ ዞባ ማእከል ብ7 ግንቦት እውን ተመሳሳሊ ርክብ ምስ ህዝቢ ንኡስ ዞባ በሪኽ ኣካይዱ ነይሩ። ኣብ ሰለስተ ምምሕዳራት ከባቢ ከተማ ከረን ካብ 8 ክሳብ 10 ግንቦት ምርጫ ደያኑ ኮማዊ ኣብያተ ፍርዲ ተኻይዱ። ሓለፍቲ ምክትታል ኮማዊ ኣብያተ ፍርዲ ዞባ ዓንሰባ ወይዘሮ ሓሊማ ሳልሕ ኣብ ዝሃበቶ ሓበሬታ፣ እቲ ምርጫ ነቶም ኣብ ስራሕ ዝጸንሑ ንምትካእ ከም ዝኾነ ሓቢራ። ኣብ መወዳእታ ሓንቲ ጓል ኣንስተይቲ እትርከቦም ሰለስተ ደያኑ ተመሪጾም። ተሳተፍቲ ኣብ ዝሃብዎ ርእይቶ፣ ኣብ ከከባቢኦም ፍትሒ ክረኽቡ ምብቅዖም ኣካል ናይቲ ማሕበራዊ ፍትሒ ንምንጋስ ዝግበር ዘሎ ጻዕሪ ምዃኑ ብምጥቃስ፣ ነቶም ዝተመርጹ ደያኑ ኣብ ኩሉ ንጥፈታቶም ክተሓጋገዝዎም ዘለዎም ድልውነት ኣረጋጊጾም። ዝተመርጹ ደያኑ ብወገኖም ህዝቢ ንዘሰከሞም ሓላፍነት ብብቕዓት፣ ቅንዕናን ተወፋይነትን ንምፍጻም ክጽዕቱ ቃል ኣትዮም። እዚ ከምዚ ኢሉ እንከሎ፣ ተመሳሳሊ ምርጫታት ኣብ ንኡስ ዞባ ሓጋዝ፣ ምምሕዳር ከባቢ ሸበቕን ከምኡውን ንኡስ ዞባ ሃበሮ ክካየድ ምዃኑ ተፈሊጡ ኣሎ። ኣብ ዞባ ዓንሰባ ኣብ ትሽዓተ ንኡሳን ዞባታት 47 ኮማዊ ኣብያተ ፍርዲ ኣለዋ። ኣብ ምምሕዳር ከባቢ ገሬዳ ንኡስ ዞባ ጎኘ ዝተኸስተ ባርዕ ጫካ ኣብ ሃብቲ ገረብ ዕንወት ከም ዘውረደ ወኪል ኤሪና ሓቢሩ። በቲ ባርዕ ኣብ 40 ሄክታር ዝነበረ ዓርኮብኮባይ ዝርከቦ ብውሕዱ 400 ዓበይቲ ኣቶ ሙሴ ባህታ ገሊጹ። እቲ ባርዕ ጓሶት ከየጥፍኡ ካብ ዝሓደግዎ ሓዊ ብዝነቐለ ቁልዒ ከም እተኸስተ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ኣድም ሳምራ፣ ሰለስተ ኣእዱግ እውን ከም ዝሞታ ኣፍሊጡ። ኣቶ ኣድም ኣብ መወዳእታ ሕርሻ፣ ይቕሬታ፣ ኣቶ ኣድም ኣብ መወዳእታ ህዝቢ ብሓፈሻ ጓሶትን ሓረስቶትን ድማ ብፍላይ ዕቱብ ጥንቃቐ ክገብሩ ኣተሓሳሲቡ። ብ5 ግንቦት ኣብ ንኡስ ዞባ ተሰነይ ምምሕዳር ከባቢ ፋንኮብ ዘጋጠመ ባርዕ ጫካ ልዕሊ 200 ኣባጊዕ ክሞታ እንከለዋ ኣስታት 16 ሄክታር ዕሙር ኣግራብ ከም እተቓጸለ ይፍለጥ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ምዕራባዊ ኬንያ ብ9 ግንቦት ተፈርሽሑ ህይወት 48 ሰባት ዝቐዘፈ ዲጋ ካብ ሕጊ ወጻኢ ብብሕታዊ ሕርሻዊ ትካል ዝተሃንጸ ምዃኑ ነቲ ሓደጋ ኣብ ምምርማር ዝተዋፈሩ ሰብ መዚ ሓቢሮም። እቲ ኣስታት 200 ኪሎ ሜተር ንሸነኽ ምዕራብ ካብ ከተማ ናይሮቢ ኣብ ዝርከብ ብሕታዊ ሕርሻ ዝተሃንጸ ዲጋ ንመዓልታት ብዝወቕዐ ብርቱዕ ዝናብ መሊኡ ብምፍሽሑ ሓደጋታት ዕልቕልቕን ጋሻ ውሕጅን ብምፍጣር ኣብ ትሕቲኡ ንዝርከባ ዓድታት ከም ዝደምሰሰ እዩ ዝግለጽ። በቲ ሓደጋ ልዕሊ 200 ኣባይቲ ምሉእ ብምሉእ ብምዕናው ልዕሊ 2500 ዜጋታት ኣብ ግዝያዊ መጽለሊ ክዕቀቡ ተገዲዶም ከም ዘለዉ ዝሕብሩ ሰብ መዚ ሲቪላዊ ድሕነት ኬንያ፣ ዛጊት ደሃዮም ጠፊኦም ዘሎ ልዕሊ 40 ሰባት ናይ ምንዳይ ስርሓት ይቕጽል ከም ዘሎ ኣፍሊጦም። ኣብ ኬንያ ንሰለስተ ዓመታት ድሕሪ ዘጋጠመ ሕጽረት ዝናብ፣ ካብ ዝሓለፈ ወርሒ ሚያዝያ ዝወቅዕ ዘሎ ብርቱዕ ዝናብ ህይወት 180 ሰባት ክቐዝፍ እንከሎ፣ ልዕሊ 220,000 ከም ዘመዛበለ ጸብጻባት ይጠቕሱ። ናይ መወዳእታ ዜና። ቻይና ብ12 ግንቦት ዝኽሪ መበል 10 ዓመት ናይቲ ኣብ ዞባ ሺችዋን ህይወት ልዕሊ 70,000 ሰባት ዝቐዘፈ ሓደጋ ምንቅጥቃጥ ምድሪ ኣካይዳ። እቲ ናይ ዝኽሪ ማሕበረ ቁጠባዊ ኩነታት እቲ ዞባ ዳግም ኣብ ምምዕባልን መንግስቲ ቻይናን ዘካየዶ ዕዉት ስራሓት ዘጉልሐ ምዃኑ ተገሊጹ። በቲ 8 ሬክተር ዝተዓቀነ ኣብ 2008 ዘጋጠመ ሓደጋ ምንቅጥቃጥ ምድሪ ዛጊድ ደሃዮም ዘይተረኽበ ልዕሊ 18,000 ዜጋታት ከም ዘለዉ ጸብጻባት ሲቪላዊ ድሕነት ቻይና ይሕብሩ። ቀንዲ ማእከልቲ ሓደጋ ዝኾነትን ከም መዘከርቲ ሓወልቲ ዝተተኽለላን ናይ ማእከላይ ደረጃ ቤት ትምህርቲ ኣብ 2010 ዳግም ተሃኒጻ ዳግም ኣገልግሎት ካብ ትጅምር ልዕሊ 7,000 ተምሃሮ ከም ዘምሃረት ጸብጻባት ይጠቕሱ። በቲ ሓደጋ ቤት ንብረቶም ስኢኖም ናብ ካልእ ከባቢታት ክዕግዕዙ ተገዲዶም ዝጸንሑ ነበርቲ መንግስቲ ኣብ ዝሃነጹ ኣባይቲ ክኣትዉን ማሕበራዊ ህይወቶም ክመርሑን ከም ዝጀመሩ እውን ይግለጽ። ድሕሪ እቲ ሓደጋ መንግስቲ ቻይና ኣብ ህንጸት ኣባይቲ ዝነበሮ ምቁጽጻር ከትርርን ብቕዓት ዝህነጽ ኣባይቲ ከረጋግጽን ከም እተራእየ ጸብጻባት ይሕብሩ። ፕሬዚደንት ቻይና ሺ ጂንፒንግ ኣብ ዝሃቦ መግለጺ፣ ሓደጋታት ንምክልኻል ዝካየድ ጻዕሪ ብምሕያል ኣብ ልዕሊ ሰብን ንብረትን ዝወርድ ዕንወት ንምውጋድ ከም ዝሰርሕ ኣነጺሩ። ዝኸበርኩም ሰማዕትና፣ ዜና ቅድሚ ምዝዛሙ ኣርእስታቱ ክንደግም። ኣብ ሰረጀቓን ጋላ ነፍሕን ተራኮም ኣብ ልምዓታዊ መደባት ንምዕዛዝ ርክብ ተኻይዱ። ኣብ ከተማ ከረን ምርጫ ዲያኑ ኮማዊ ኣብያተ ፍርዲ ተኻይዱ። ኣብ ኬንያ ተፈርሽሑ ህይወት 48 ሰባት ዝቐዘፈ ዲጋ ካብ ሕጊ ወጻኢ ዝተሃንጸ ምዃኑ ተገሊጹ። ኣብ ቻይና ህይወት ልዕሊ 70,000 ሰባት ንዝቐዘፈ ሓደጋ ምንቅጥቃጥ ምድሪ ተዘኪሩ። ዜና ኣብዚ ይፍጸም።